ኣብ ግብረ ሃዋርያት 6ይ ምዕራፍ ካብ ጥቕሲ 1 ስጋዕ ጥቕሲ 15 ዘሎ ብምሉኡ ከንብቦ እየ እሞ ድሕሪኡ ቀስ ኢልና እንታይ ይብል ከም ዘሎ ካብቲ በጺሕናዮ ዝነበርና ሓደ ሓደ ነገራት እናዘከርና ናብቲ ዝቕጽል ክንከይድ ኢና። ክብሪ ንኣምላኽ ይኹን። ኩላና ብሓንሳእ ክነንብብ ኢና። ካብ ጥቕሲ 1 ጀሚርና ምዕራፍ 6 ግብረ ሃዋርያት ስጋዕ ጥቕሲ 15፣ 15 ጥቕስታት እዩ ዘለዋ እታ ምዕራፍ፣ ብምልእታ ከነንብባ ኢና። በቲ ቕነቲ ደቂ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ዝግባእ ኣይኮነን። ስለዚ ኣቱም ኣሕዋት፣ ካባኻትኩም ጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቃልዝን ከየብኮርና ንሓዝ በልዎም። እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን ንጵሮኮሮስን ንኒቆኖርን ንጢሞንን ንጴርሜናስን ነቲ ጵሮሰሌጥ ኒቀላዎስ በዓል ኣንጾክያን ሓረዩ። ኣብ ቅድሚ ሃዋርያት ከኣ ደው ኣበልዎም፣ እናጸለዩ እውን ኣእዳዎም ኣንበሩሎም። ቃል ኣምላኽ ድማ ተዘርግሐ። ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ኸደ። ብዙሓት ካብ ካህናት እውን ንእምነት ተኣዘዙ። ስለዚ እዚ ምዕራፍ እዚ ብክልተ ኢና ከፊልናዮ። ክሳዕ ኣብዚ ዘንበብናዮ ሓደ ክፍሊ ክኸውን ከሎ፣ ካብ ጥቕሲ 8 ኸኣ እቲ ዛንታ ክቕየር ከሎ ኢና ንሪኦ። ቀጺልና ከነንብቦ ኢና። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊበርጤኖን ካብ እትበሃል ቤት ጸሎትን ካብ ቄርኔዎንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ፣ ይከራኸርዎ ኸኣ ነበሩ። እዘን ዓድታት ኣበይ ኣበይ ከም ዝኾና እንተ ደኣ ኣጽኒዕናየን፣ ካብ ፋሕ ዝበለ ቦታ፣ ካብ ሰሜን ኣፍሪቃ ጀሚርካ ክሳዕ ሚድል ኢስት ብምሉኡ ካብ ዝተፈላለየ ቦታ ንምምላኽ ንበዓል 50 ከብዕሉ ኢሎም ዝመጹ ህዝቢ ኣብ የሩሳሌም ከም ዝነበሩ እዩ ዘዘንትወልና። ጥቕሲ 10፣ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ። ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከኣ መንዚዖም ናብ ዋዕላ ወሰድዎ እሞ፣ እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕናዮ ኣሎና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስኡሉ። እቶም ኣብቲ ዋዕላ ተቐሚጦም ዝነበሩ ኩሎም ድማ ጠመትዎ እሞ፣ ገጹ ከም ገጽ መልኣኽ ኮይኑ ተራእዮም ይብለና፣ ናይ እስጢፋኖስ ማለት እዩ። ስለዚ ኣብዛ ምዕራፍ እዚኣ ክንርኢ ከለና፣ መጀመርያ ኣብቲ ቀዳማይ ቁጽሪ እቶም ደቂ መዛሙርቲ እንታይ ከም ዝኾኑ፣ ከም ዝበዝሑ፣ ቁጽሪ ደቂ መዛሙርቲ ክሳዕ ክንደይ ከም ዝበጽሐ ኣብ ዝሓለፈ ግዜ እናደመርና ምስ ረኣናዮ፣ ክሳዕ 20,000 ዝኾኑ ኣባላት እታ ማሕበር ከም ዝኾኑ ኣብ ውሽጢ ሓጺር ግዜ፣ መጀመርያ 3,000፣ ድሕሪኡ 5,000 ብሰብኣይ ጥራይ፣ ድሕሪኡ ቁጽሪ ዘይብሎም ብዙሓት ኣሰብኡትን ኣንስትን ናብታ ማሕበር ከም ተወሰኹ፣ ኩሉ ጸብጺቦም እቶም ተምሃሮ መጽሓፍ ቅዱስ ክሳዕ 20,000 ዝኣኽሉ ኣባላት ማሕበር ናይ የሩሳሌም ከም ዝነበሩ ይነግረና። ስለዚ እዞም ቁጽሮም ምስ በዝሐ ኣብ ምዕራፍ 6 ምስቲ ምብዛሕ ቁጽሪ ኸኣ ሽግር ከም ተፈጥረ። እቲ ሽግር ከኣ እንታይ እዩ? ብዙሓት ድኻታት ኣብታ ማእከል ማሕበር ስለ ዝነበሩ፣ ብዙሓት መበለታት ነይረን። እተን መበለታት ኣብ የሩሳሌም ተወልዳን ዝዓበያን ኣብ ካልእ ከኣ ሃገራት ዝዓበያን ዝተወልዳን እንታይ እዩ ዝበሃል፣ ሄሌኒስቲክ ጁ ዝብልወን፣ ካብ በዓል ግሪክ፣ ካብ በዓል ኣፍሪቃ፣ ካብ በዓል ዝተፈላለየ ካብ ናይ ዓረብ ሃገራት ተኣኪበን፣ እቶም ኣይሁዳውያን ኣብ የሩሳሌም ስለ ዝመጹ፣ ምስ መጹ ከኣ ድሕሪ በዓል 50 ናብ ዓዶም ስለ ዘይተመልሱ፣ ብፍላይ ንጎይታ የሱስ ምስ ተቐበሉ ኣመንቲ ምስ ኮኑ ኣብኡ እዮም ተሪፎም ማለት እዩ ብዙሓት። ስለዚ ስራሕ የብሎምን። ብዙሓት ድኻታት እዮም፣ ብዙሓት ስኡናት፣ ብዙሓት መበለታት። እታ ማሕበር ተጨናኒቓ እያ ነይራ። ስለዚ እታ ማሕበር ነቶም ድኻታት ትሓሊ ከም ዝነበረት ኣጸቢቕና ርኢናዮ ኣለና። ኩሎም ንብረቶም ዘለዎም እናሸጡ ኣብ እግሪ ሃዋርያት እናምጽኡ ነቶም ድኻታት ሓገዝ ዝኸውን የዳልዉ ከም ዝነበሩ፣ ሃዋርያት ከኣ ተቐቢሎም ነቶም ድኻታት ይህብዎም ከም ዝነበሩ ርኢና። ኣብዚ ምዕራፍ እዚ ምምቃል ምግቢ ዕለት፣ ነተን መበለታትሲ ነንዕለቱ ዝኸውን ምግቢ እንታይ ይግበረለን ነይሩ? ይስርዓለን ነይሩ። ንዕኡ ዝሰርሑ ኸኣ ኣገልገልቲ ነይሮም። ግና እቶም ኣገልገልቲ ቁኑዓት ኮይኖም ኣይተረኽቡን። ቁኑዓት ኮይኖም ስለ ዘይተረኽቡ ናይ ኦርጋናይዜሽናል ክራይሲስ እዩ ኣጋጢምዋ ኢልና ኣለና። ብዛዕባ እታ ማሕበር ኦርጋናይዜሽንን ኦርጋኒዝምን ምዃና፣ ህያው ዝኾነት ትካል፣ እንደገና ኸኣ ስርዓትን ሕግን ዘለዋ ማሕበር ከም ዝኾነት ኣጸቢቕና ርኢና ኣለና። ስለዚ ናይ ስርዓትን ናይ ሕግን ናይ ኣሰራርዓን ናይ ኣወቓቕራን ጸገም ኣብታ ማሕበር ከም ተፈጥረ ርኢና ኣለና ማለት እዩ። ስለዚ እቶም ኣይሁድ ጽርኢ ምጉርምራም ጀሚሮም። ንምንታይ? እቶም እብራውያን ክዕድሉ ከለዉ ምግቢ ነታ ካብ ወጻእ ዝመጸት መበለት ኣይሁዳዊት ክጎስይዋ ጀሚሮም። ከይሃብወን ክሓልፍወን ጀሚሮም። ገለ መበለታት ጠምየን ክሓድራ ጀሚረን። ገለን ከኣ ክጸግባ ጀሚረን ማለት እዩ። ከምዚ ምስ ኮነ ኣብቲ ምምቓል ምግቢ ብኡ እተላዕለ ኣብታ ማሕበር ክራይሲስ ከም ተፈጥረ፣ ሽግር ከም ተፈጥረ ርኢና ማለት እዩ። ሃዋርያት ሕጂ ነቲ ዘጋጠመ ሽግር ምእንቲ ክፈትሑ መጺኦም ነቲ ህዝቢ ኣኪቦም፣ ንሕና እቲ ቀንዲ ስራሕና ገዲፍና ኣብ ምምቓል ምግቢ ክንህሉ ኣይግባእን። ነዚ ምምቓል ምግቢ ዕለት ዝሰርዑን ዘመሓድሩን ሰባት እተመስከረሎም ሕረዩ። ንሕና ግና ኣገልግሎት ጸሎትን ኣገልግሎት ቃል ኣምላኽን ጥራይ ጸኒዕና ክንሕዝ ኢሎም። እቲ እተጸውዕሉ ቀንዲ ዓላማ ንሱ እዩ። ናይ ሰይጣን ሓሳብ ከኣ እንታይ እዩ? ካብኡ ከኮላልፎም እሞ ወንጌል ከይንገር፣ ህዝቢ ከይድሕን፣ ህዝቢ ካብ ጸልማት ከይወጽእ። እቲ ዕላምኡ ከምኡ እዩ። ካብ መጀመርያ ካብ ምዕራፍ 2 3 እናኸድና ክንከይድ ከለና እቲ ናይ ሰይጣን ፈተና እናወሰኸ ውዲቱ ኸኣ እናቀያየረ፣ ሕጂ ድማ ኣብ ውሽጢ ማሕበር ብሃናንያን ሰጲራን ዝተላዕለ ማዕበል ርኢናዮ። ሕጂ ድማ ኣብ ውሽጢ ማሕበር ብናይ ምምሕዳር ዓይነት ጸገም ክፈጥር ከሎ ርኢናዮ ማለት እዩ። ስለዚ ሃዋርያት ሶሉሽን ዝኸውን ምስ ሃቡ ተመስከረሎም ሰባት ክመርጹ ከም ዘለዎም መምርሒ ሂቦም ማለት እዩ። እቲ ዝሃብዎ መምርሒ ኣጸቢቑ ኣገዳሲ ምዃኑ ኣብ ዝሓለፈ ርኢናዮ ነርና። ሓሙሽተ መምርሒ እዮም ሂቦም። ቀዳማይ እቲ ዝሃብዎ መምርሒ እቶም ዝምረጹ ሰባት እንታይ እዮም ኢሎም? ሰብኡት ክኾኑ ኣለዎም እዮም ኢሎም። ኣብ ምምሕዳር ኣሰብኡት ክመጹ ከም ዘለዎም ኣብ ቤተ ክርስቲያን ከመይ ከም ዝኾነ ኣጸቢቕና ተዛሪብናሉ ስለ ዘለና ሕጂ ናብኡ ኣይከይድን እየ። ሰብኡት ክኾኑ ኣለዎም። ካልኣይ ድማ ካብ ማእከልኩም ክኾኑ ኣለዎም። ስለዚ እቶም ዝምረጹ እንታይ ክኾኑ ኣለዎም? ኣመንቲ ክኾኑ ኣለዎም። ኣብ ደገ ቅድሚ ምርኣይ ከኣ ቅድም እቶም ምሳኻ ዘለዉ ክትርኢ፣ ኣምላኽ ጸጋ ዝሃቦም ክትርኢ፣ እቲ ግቡእ ስርዓት ንሱ ምዃኑ ኣስተብሂልና ኣለና። ሳልሳይ ዝሃብዎ ድማ ጽቡቕ ዝተመስከረሎም ክኾኑ ኣለዎም ኢሎም። እዚ ኸኣ ኢንቴግሪቲ፣ ብደገ ይኹን ብውሽጢ ዘይሕመዩ፣ ዘይክሰሱ፣ ብበደል ዘይሕመዩ፣ ብሓጢኣት ዘይሕመዩ፣ ንኣምላኽ እሙናት ዝኾኑ፣ ኢንቴግሪቲ ዘለዎም። እታ ኢንቴግሪቲ እንታይ ማለት ምዃና ነጊረኩም ነይረ። ኣብ ቁሉዕ ሰብ ዘለዎን ኣብ በይኖምን ህይወቶም ሓደ ዝኾነ ኣምላኽ ዝፈርሁ ማለት እዩ ክኾኑ ከም ዘለዎም። እቲ ራብዓይ ከኣ መንፈስ ዝመልኦም ዝብል፣ መንፈስ ቅዱስ ዘለዎም። ምኽንያቱ ምምሕዳር ቀሊል ስለ ዘይኮነ ንህዝቢ ኣምላኽ ምምራሕ፣ ብናይ ኣእምሮ ጥበብካ ጥራይ ትገብሮ ኣይኮነን። ሓገዝ መንፈስ ቅዱስ የድልዮ እዩ። ምርሒት መንፈስ ቅዱስ የድልዮ እዩ። ስለዚ መንፈስ ቅዱስ ዝበዝሓሎም፣ መንፈስ ቅዱስ ዝዓዘዘሎም፣ መንፈስ ቅዱስ ዝተቖጻጸሮም፣ ብመንፈስ ቅዱስ ዝምርሑ፣ እቶም ቅድሚኦም ዝጸንሑ ኣመንቲ እዮም። ንኣምላኽ ዝፈርሁ ሰባት ተባሂሎም ዝጽውዑ እኮ እዮም። ግን እንታይ ክገብሩ ተራእዮም? ከዳልዉ፣ ወገነይ ወገንካ ኢሎም ክፈላልዩ ተራእዮም። ስለዚ ኢንተግሪቲ ዘለዎም ሰብ ግን ከምኡ ዘይገብሩ ማለት እዩ። መንፈስ ዝመልኦም ግን ብመንፈስ ዝምርሑ፣ ዘየዳልዉ፣ ኣምላኽ ዝርእዩ ሰባት፣ ጽቡቕ ምስክርነት ዘለዎም ክመርጹ ከም ዘለዎም መምርሒ ሂቦም። እቲ ናይ መወዳእታ መምርሒ ዝሃብዎ ጥበብ ዘለዎም ኢሎም ማለት እዩ። ጥበብ ዘለዎም፣ ጥበብ ማለት እንታይ ማለት ኢልና? ነቲ ዝፈለጥካዮን ዝተረዳእካዮን ሓቂ ኣብ ግብሪ ምውዓል እዩ ጥበብ። ስለዚ ነቲ ዝተረድእዎ ናይ ኣምላኽ ሕጊ ኣብ ልቦም ዘሎ እተገልጸሎም ሓቂ ንዕኡ ዝእዘዙ፣ ንፍቓድ ኣምላኽ ዝእዘዙ ክኾኑ ከም ዘለዎም እቶም ሸውዓተ ተመርጹ ብኡ መለክዒ ሓሊፎም ሸውዓተ ሰባት እዮም መሪጾም። ካብቶም ተመርጹ ጥበብ ተመልአ፣ መንፈስ ቅዱስ ዝመልኦ ሰብኣይ፣ እስጢፋኖስ፣ ፊልጶስ፣ ጵሮኮሮስ፣ ኒቆሮንን ጢሞንን ኒቆሎስን ዝበሃሉ ሸውዓተ ሰባት እዮም ተመሪጾም። እዚኦም ከኣ ትውልዶም ኣይሁዳዊ እዮም፣ ግን ሄለኒስቲክ ጁ እዮም። ጽርኣውያን ኣይሁድ፣ ኣይሁድ ጽርኢ እዮም። በዓል እስጢፋኖስ ኣብ ወጻኢ ዝዓበዩ እሞ ዝመጹ ናብ የሩሳሌም ደኣ እምበር ኣብ የሩሳሌም ዝዓበዩ ኣይኮኑን። እቲ ሽሞም ባዕሉ ናይ ኣይሁዳውያን ሽም ኣይኮነን፣ ናይ ጽርኣውያን ሽም እዩ። ዘገርም እቲ ኣመራርጽኦም፣ እታ ማሕበር ብፍቕሪ ዕልቕልቕ ዝበለት ምስትውዓል ከኣ ዝመልኣ ምዃና ተስተውዕለሉ ዓቢ ነገር ኣብኡ ርኢና ነርና። እቶም ተጎዲእና ኢና፣ ተነጺልና ኢና፣ ተጎሲና ኢና፣ ካልኣይ ደረጃ ሲቲዝን ኮይንና ተቖጺርና ኢና፣ ኣብ ካልኣይ ደረጃ ተቐሚጥና ኢና፣ ቀዳሞት ኣይተቖጸርናን ዝበሉስ መራሕቲ ገይሮሞ። ዘገርም እቲ ዊዝደም ከነስተውዕለሉ ይግባእ። ተጎዲኤ ኣነ ከምዚ ኮንኩን ኣይተዘከርኩን ዝብል ሰብ እንታይ ኢኻ ክትገብሮ ዘለካ? ከተስተውዕለሉ እዩ ዘለካ፣ ክትሪኦ እዩ ዘለካ፣ ክትድንግጸሉ እዩ ዘለካ። ኣብርሃም ሊንከን፣ ብቐዳማይ ንሓጎስ ነግሮ ነይረ። ኣብርሃም ሊንከን ፕሬዚደንት ዝኾነሉ ግዜ ሰሚዕኩም እንተኾንኩም፣ እቲ መጻጽኡ ናይ ሊንከን ፕሬዚደንት ምዃን ዘይሕሰብ እዩ። ንኹሉ ሰብ ዘደነቐ እዩ ማለት እዩ። ምኽንያቱ ተማሂሩ ፕሬዚደንት ክኸውን ኢሉ፣ ኖ፣ ፕሬዚደንት ክኸውን ኢሉ ሓሳብ ኣይነበሮን። ነጋዳይ ክኸውን፣ እዚ ክኸውን ኢሉ ዘይፈተኖ የለን። ኩሉ ዝፈተኖ ከዓ እንታይ ዝኾነ እዩ? ምክንዋን ዝኣበዮ። 25 ነገራት ፈቲኑስ 25 ግዜ ዝወደቐ እዩ። እቲ ታሪኹ ክነግሩኻ ከለዉ ከምዚኣ ፈቲኑ ኣይተዓወተን፣ ከምዚኣ ፈቲኑ ኣይተዓወተን፣ ከምዚኣ ፈቲኑ ኣይተዓወተን። 25 ግዜ ዘይተዓወተ መን ትብልዎ ምስ ተባሃለ ኣብ ዓድና እንታይ ኢና ንብል? ዘይኮነሉ። ዘይኮነሉ ዓይነት ኢና ንብሎ። ከም ዘይኮነሉ፣ ዘይሳኽዓሉ፣ ዘይሰልጠሉ፣ ዝሓዞ ዘበለስ ዘይኮነሉ ንብሎ ዓይነት እዩ። ደሓር ግን እቲ ሕጊ ተማሂሩ ስለ ዝነበረ ንፕሬዚደንት ምስ ተወዳደረ ግን ቀዳማይ ወፂኡ። ሕጂ ብዙሓት እዮም ተቃዊሞሞ። ኣብርሃም ሊንከን ኣዝዩ፣ ኣዝዩ፣ ኣዝዩ ኣብ ኣሜሪካ እቲ ተፈትወ ፕሬዚደንት እዩ ከም ንፈልጦ ማለት እዩ። ሓደ ግዜ ኣብ ውግእ ሲቪል ዎር ከሎ እዩ፣ ኣሜሪካ ንሓድሕዶም እናተዋግኡ ከለዎ እዩ ፕሬዚደንት ኮይኑ። ሓደ ግዜ ምስቲ ውግእ ምስ ጻዕጸዐ ሓደ ጀነራል ኢልዎ፣ "ኣብርሃም ሊንከን እምበር ዶ ኣምላኽ ምሳና ኣሎ እዩ?" ኢልዎ። "እቲ ሕቶ ከምኡ ይኮነን ጀነራል፣ ንሕና ምስ ኣምላኽ ኣለና ዲና ዳ በል" ኢልዎ። ስለዚ እንታይ ገይሩ ምስዚ ትምህርትና ዝኸይድ ዝገበሮ? ልክዕ ፕሬዚደንት ምስ ኮነ እቶም ዝጸረፍዎን ዝተቃወምዎን ሰባት ንገሊኦም ምክትል ፕሬዚደንት፣ ንገሊኦም፣ እቲ ቅንኣቶም ካብ ምንታይ ተላዒሉ ከምኡ ከም ዝገበሩ ስለ ዝፈለጦም ኣብ ቦቦታት ሒዝዎ ዓሪፉ። ብድሕሪኡ ተቃውሞ ይብሉን። እቲ ተጣበቦ ዊዝደም ክሳዕ ሕጂ ዝኾነ ይኹን ፕሬዚደንት ንዝቃወሞ እንድሕር ገይሩ ናይ ኣብርሃም ሊንከን መገዲ ተኸቲሉ እዩ ዝበሃል። ስለዚ ኣብዚ እንሪኦ ዘለና ድማ እቶም ተደቂስና፣ እቶም ተነጺልና፣ እተን መበለታትና ተጎስየን ኣይተቆጸርናን ዝበሉ ጽርኣውያን ኣይሁድ ናይቲ ምምቓል ምግቢ መመሓደርቲ እዮም ገይሮም ማለት እዩ። ስለዚ እቲ ጥበብ ተጠቐሙሉ ኣዝዩ ዘደንቕ፣ ነቲ ኣይተዘከርኩን ዝበለስ ከም ዝዝከር፣ ነቲ ድሕሪት ተሪፈ ዝበለስ ቀዳማይ ኢኻ ኢሎም ክተባባዕ፣ መሊሱ ናብ ኣምላኹ ክቐርብ፣ መሊሱ ኣምላኹ ከመስግን፣ መሊሱ ብፍቕሪ ክመላለስ፣ መሊሱ ብምሕረት ክመላለስ ዝገብር ጥበብ እዮም ተጠቒሞም ማለት እዩ። ስለዚ እዞም ሸውዓተ ሰባት ዝመረፅዎም ካብ እስጢፋኖስ ጀሚርና እንተርኢናዮም እቶም ሰባት ብዛዕባኦም ኣበይ ጀሚሮም ኣበይ ከም ዝወድኡ ናይ ኩላቶም ታሪክ ኣይፍለጥን እዩ። ናይ ገለ ገለ ግና እስጢፋኖስ እንተርኢናዮ ንምዕዳል ምግቢ ዝተሓርየ ሰብ ዳ ይኹን እምበር ወንጌላዊ እዩ ነይሩ። ንምዝርጋሕ ወንጌል ዓብ ግደ ዝነበሮ፣ ብኢዱ ኣብ ማእከልቲ ህዝቢ ትእምርትን ተኣምራትን እተገብረ፣ ወንጌል ክርስቶስ ትንሳኤ የሱስ ክርስቶስ ከዓ ብትብዓት ዝሰበኸ ሰብኣይ ከም ዝኾነ፣ ኣብ መወዳእታ ከዓ ቀዳማይ ሰማዕቲ ኮይኑ ብእምኒ ተፈጥፊጹ ዝሞተ ሰብኣይ እዩ። ድሕሪኡ ንሪኦ ፊልጶስ እዩ። ፊልጶስ ከዓ ነቲ ምስ ምዕዳል ምግቢ እኳ እተሓርየ እንተነበረ፣ ብድሕሪኡ ፊልጶስ ኣብ መጽሓፍ ቅዱስ ብዛዕባ ኣገልግሎት ወንጌላዊ ክትምህር እንተደሊኻ ሓንቲ ምዕራፍ 8 ብዛዕባ ፊልጶስ ወንጌላዊ ጥራይ እዩ ኣብ መጽሓፍ ቅዱስ ተጻሒፉልና ዘሎ። ካልእ ወንጌላዊ ንብሎ የብልና። ንሱ ወንጌላዊ ኣብ መጽሓፍ ቅዱስ ኣብ ሰለስተ ቦታ ጥራይ እዩ ብዛዕባ ወንጌላዊ ተዛሪቡ ዘሎ። ሓደ ፊልጶስ ወንጌላዊ ምዃኑ ተዛሪቡ ኣሎ። ካልኣይ ድማ ንጢሞቴዎስ እንታይ ኢልዎ ኣሎ? ግብሪ ወንጌላዊ ግበር ኢልዎ ኣሎ ብዛዕባ ወንጌላዊ። እታ ሳልሰይቲ ኸዓ ኣብ ኤፌሶን 4ይ ምዕራፍ እግዚኣብሔር ወዲ ኣምላኽ የሱስ ክርስቶስ ምስ ተንስአ ንሰማይ ምስ ዓረገ ንማሕበሩ ኸዓ ውህበት ሃበ ምስ በለ ሃዋርያት፣ ነቢያት፣ ወንጌላውያን ኢሉ ኸዓ እታ ወንጌላዊ ትብል ኣብኣ ጠቒስዋ ኣላ እምበር ኣብ ምሉእ መጽሓፍ ቅዱስ ብጀካ ኣብዘን ሰለስተ ቦታ እዚአን ብዛዕባ ወንጌላዊ ዝዛረብ ኣይንረክብን ኢና። ወንጌላዊ ከመይ ክኸውን ኣለዎ? ወንጌላዊ ማለት ኣየናይ እዩ እንድሕር ኢልና ናይ ፊልጶስ ህይወት ኢና ነጽንዕ ማለት እዩ። ናይ ፊልጶስ ህይወት ምስ ኣጽናዕና ኢና ወንጌላዊ ከምዚ ክኸውን ኣለዎ ኢልና፣ ከምዚ እንተ ደኣ ኣለዎ ወንጌላዊ እዩ፣ ከምዚ እንተ ዘይብሉ ወንጌላዊ ይኮነን ኢልና ንድምድመሉ ናይ ፊልጶስ ህይወት ምስ ኣጽናዕና እዩ ማለት እዩ። ስለዚ ካብቶም ሸውዓተ ሓደ እዩ ፊልጶስ። ንሱ ወንጌላዊ ኮይኑ ኣብ ምዝርጋሕ ወንጌል ዓቢ ግደ ዝነበሮ ሰብኣይ፣ ወንጌል መንግስቲ ኣምላኽ ኣብ ሰማርያ ዘብጽሐ፣ ግብረ ሃዋርያት 8ይ ምዕራፍ፣ ነቲ ስሉብ ኢትዮጵያዊ ዝመስከረሉ ድማ እዚ ፊልጶስ ዝተባህለ ምዃኑ፣ ኣርባዕተ ኣዋልድ ደቂ ከም ዝነበረኦ፣ ኣርባዕቲአን ድማ ውህበት ጸጋ ትንቢት ከም ዝነበረን ቃል ኣምላኽ ይነግረና ማለት እዩ ብዛዕባኡ። ብዛዕባ እቶም ዝተረፉ ሓሙሽተ ግና ብዙሕ ዝፍለጥ ነገር የለን። ብዛዕባ ጵሮኮሮስ ክዛረቡ ከለዉ እቶም ናይ መጽሓፍ ቅዱስ ተማሃሮ ወይ ከዓ ኤርሊ ትራዲሽን ዝበሃል ኣሎ፣ ዛንታ እተጻሕፈ። ብዛዕባ ጵሮኮሮስ ግና ምስ ዮሃንስ ወንጌላዊ ከም ዝነበረ እሞ ዮሃንስ ወንጌል ክጽሕፍ ከሎ ጸሓፋይ ናይ ዮሃንስ ኮይኑ ከም ዘገልገለ፣ ጵሮኮሮስ ይዛረቡ ማለት እዩ። እዚ ኣብ ጆን ቢ ፖል ሂል ዝተባህለ ኒው ኣሜሪካን ኮመንተሪ እቲ ታሪኽ ናይ ጵሮኮሮስ ኣብኡ ጽሒፍዎ ክንረኽቦ ንኽእል ኢና። ካብቶም ሸውዓተ እቲ መወዳእታ እተጠቕሰ፣ ጵሮሴሌት ዝኾነ ማለት እዩ። ጵሮሴሌት ማለት ካብ ኣህዛብ ናብ ኣይሁድ እንታይ ዝኾነ ዝተለወጠ ኣይሁዳዊ ሲቲዝን ዝረኸበ ማለት እዩ። ስለዚ ጵሮሴሌት ዝነበረ ኒቄሎስ ዝበሃል ዓዱ ኣንጾኪያ ትበሃል ዓዲ። ኣንጾኪያ ካበይ እያ ትርከብ? ኣብ ሶርያ እያ ትርከብ። ስለዚ ሶርያ ብርቱዕ ምንቅስቓስ ናይ ወንጌል ዝነበሮ ዓዲ ምዃኑ ሓዝዎ። ሕጂ ካበይ ከም ዘሎ ረኣይዎ። ቀደም ኣንጾኪያ ትበሃል እታ ዝበርትዐት ቤተ ክርስቲያን ኣበይ እያ ነይራ? ብዙሓት ኣቦታት ዝነበርዋ፣ ነቢያት ዝነበርዋ፣ ሃዋርያት ዝነበርዋ ኣንጾኪያ ሶርያ። ጳውሎስ እውን ናይ ሃዋርያነት ኣገልግሎት ተቐቢኡ ክወፅእ ከሎ ተጸሊሉ ኣብዛ ቦታ እዚኣ እዩ፣ ኣብ ኣንጾኪያ እዩ። ኣንጾኪያ ብዙሕ ነገራት ዝዓበየትን ሓያል ዝኾነ ምንቅስቃስ ናይ ኣምላኽ ዝነበራ ዓዲ እያ። ስለዚ ኩሉ ግዜ ክንሓስብ ከለና ሕጂ ዘላቶ ኩነታት ከመይ ኢላ ከም ዝኣተወት ኣይንፈልጥን፣ ግን ስሊፕ ገይራ እያ፣ ሸተት ኢላ ከይዳ እያ። እቲ ዝነበረ ምንቅስቃስ ሕጂ የለን። ንኤርትራ ይኹን ንኢትዮጵያ ይኹን ንኻልእ ዓዲ ይኹን ንኣሜሪካ ይኹን እዚ ዕጫ እዚ ክበጽሕ ተኽእሎ ከም ዘለዎ ኣመንቲ ኣብ ልቦም ክቋጽርዎ ኣለዎም። ኣብ ልቦም ቋጺሮሞ ድማ እቲ እምነት ክርስትና ክምህ ከይበሉ ብሓቂ ካብ ውሽጦም ካብ ርትዒ ኩሉ ግዜ ክነግርዎን ክምህርዎን እቲ ትምህርቲ ድማ ናብ ወለድ ናብ ደቆም ከሕልፍዎ ግዴታ ኣለዎ። እንተዘይኮነ ሸተት ኢሉ ክኸይድ ከም ዝኽእል ክንሓስብ ክንክእል ኣለና። ጎይታ ኸዓ ንዓና ደጋጊሙ ተዛረበና ቃል ኣሎ። ብምስጢር ተዛረበና፣ ኣብ ኣደባባይ ተዛረበና፣ ክንትንስእ ከም ዘለና ጎይታ ተዛሪብና ኣሎ። እንተዘይተንሳእና ግና ንሶርያ ዘጋጠመ ናይ ኣንጾኪያ ዝኾነ ኣባና እውን ክበጽሕ ተኽእሎ ከም ዘለዎ ክንሕዞ ይደሊ። ስለዚ እዚ ሰብኣይ እዚ ኒቄሎስ ዝተባህለ ካብ ወዲ ኣንጾኪያ ጵሮሰሌት ዝነበረ ናብ ኣይሁድነት ዝተቐየረ፣ እዚ ሰብኣይ እዚ ኣብቲ ቸርች ፋዘርስ ዝብልዎ ታሪኽ ብዛዕባኡ ክዛረቡ ከለዉ፣ ብዛዕባ ኒቄሎስ ዝብልዎ፣ ኒቄሎስ ነቲ ቀዳማይ እምነቱ ክሒዱ መናፍቕ ከም ዝኾነ የዘንትዉ። እቶም ሰዓብቱ ድማ ኒቆላውያን ተባሂሎም ከም ዝጽውዑ ይነግሩ። ኣብቲ ቀዳማይ ክፍለ ዘመን ብኒቆላውያን ዝፍለጡ መናፍቕ ከም ዝነበሩ ቃል ኣምላኽ ይእምተልና እዩ። ሃዋርያ ዮሃንስ ኣብ ራእይ ዮሃንስ ብዛዕባ እዞም ኒቆላውያን ዝበሃሉ መምሃራን ሓሶት ኣዘንትዩልና ኣሎ። እቲ ትምህርቶምን ግብሮምን ጎይታና የሱስ ክርስቶስ ዝጸልኦ ዝፍንፍኖ ትምህርቲ ዝፍንፍኖ ግብሪ ከም ዝኾነ ዮሃንስ ኣብቲ ራእይ ነጊሩና ኣሎ። ኣዝዩ ንዝሙት ዘለዓዕል ትምህርቲ፣ ቅድስና ዘርሕቕ ትምህርቲ ከም ዝነበረ ኣብቲ ዘመንቲ ናይ ኣግኖስቲስት ዝበሃሉ ስነ ፍልጠታውያን ዝበሃሉ ኣማዕቢሎሞ ዝነበሩ ትምህርቲ ስጋ ዘበለ ርኹስ፣ መንፈስ ዘበለ ንጹህ። እዚ ሕጂ ናይ መንፈስ ኢና ዝብል ትምህርቲ መሰረቱ ካብኡ ዝነቐለ እዩ። ብጣዕሚ ሓደገኛ ትምህርቲ እዩ። እቲ ደገ ደጊኡ ክትሪኦ ኣዝዩ ጽቡቕ እዩ ዝመስል፣ ደሓር ግን እናኸደ እናኸደ ምስ ከደ ኣዝዩ ናብ ዝሞትን ናብ ሓጢኣትን ናብ ካልእ ነገራትን እዩ ዘስዕብ። እንታይ ማለት እዩ? እቲ ስጋ ዝገበርና እንተገበርና ክንቅድሶ ኣይንኽእልን ኢና። ስጋን ደምን ርኹስ እዩ። መንፈስ ከዓ ንጹህ እዩ። ዝገበርና እንተገበርና ኣይነርክሶን ኢና። ብስጋና እንተዘሞና መንፈስና ኣይረክስን እዩ ዝብል ትምህርቲ ናብኡ እዩ ዝኸይድ ማለት እዩ። ብስጋና ንገብሮ ዘበለ ኢድና እንተሰረቐት መንፈስና ኣይረክስን እዩ። ዝሙት ተፈጸምና መንፈስና ኣይረክስን እዩ። ስጋና ረክስ፣ ስጋና እሞ ርኹስ እዩ፣ ክንቅድሶ እውን ኣይንኽእልን ኢና ዝብል ትምህርቲ ናብኡ ገጹ ዝኸደ እዩ ማለት እዩ። ኣዚና ብረቂቕ ክንሪኦን ከነስተውዕለሉን ዝግባእ ምዃኑ ሸተት ኣቢሉ ዝወስደካ very slippery ከም ዝኾነ ከነስተውዕለሉ ይደሊ ማለት እዩ። ስለዚ እዚ ኒቆሎስ ዝበሃል በቲ ታሪክ ዝብልዎ ቀስ ኢሉ እናኸድዐ እናኸድዐ ንክርስቶስ ኣብ ካልእ ትምህርቲ ከም ዝኸደ፣ ክርስቶስ ዝጸልኦ ግብርን ክርስቶስ ዝጸልኦ ትምህርትን ክምህር ከም ዝጀመረ እሞ ኣብ መወዳእታ ከሓዲ ኮይኑ የሱስ ክርስቶስ እውን ብመንፈስ ኣብ ጳጥሞስ ትበሃል ደሴት ኣብ ራእይ ንዮሃንስ ተገሊጹ ክዛረቦ ከሎ ኣብ ካልኣይ ምዕራፍ፣ ምዕራፍ 2 ጥቕሲ 6 ተገሊጹ ብዛዕባ ማሕበር ኤፌሶን ክዛረብ ከሎ ንኤፌሶን ንኢድዋ እንታይ ኢልዋ? ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ እዚ ግዳ ኣሎካ። ትምህርቲ ኒቆላውያን ኣይተቐበለቶን ማሕበር ኤፌሶን ማለት እዩ። ሰበኻ ማሕበር ኤፌሶን ንትምህርቲ ኒቆላውያን እንታይ ገይራቶ? ነጺጋቶ። ኣብ ምዕራፍ 2 ጥቕሲ 15 ምስ ከድና ግን ነቲ ትምህርቲ ኒቆላውያን ዘስተናገደት ዝሓዘቶ ቤተ ክርስቲያን ግን ነይራ። እሳ ኸዓ ጴርጋሞስ ትበሃል ቤተ ክርስቲያን እያ። ጴርጋሞስ ከዓ ከምኡ ከም ዝሓዘት ጎይታ ብራእይ ንዮሃንስ ክትንሳሕ ክጽውዓ ክነግራ ከም ዘለዎ ተገሊጹ ክነግሮ ከሎ ንዮሃንስ እንታይ ኢልዎ? ከምኡውን በዛ መገዲ እዚኣስ ንምህሮ ኒቆላውያን ዝሓዝዎ ኣለውኻ። ነቲ ትምህርቲ ዝሓዙ ኣብታ ማእከል ማሕበር በቲ ትምህርቲ ኒቆላውያን ተመሪዞም ብትምህርቲ ሓሶት ደድሕሪ ናይ ኒቆላዎስ ትምህርቲ ዝኸዱ ዝነበሩ ኣብኣ ከም ዝነበሩ ርእዩ። ስለዚ ጎይታ ብራእይ ተገሊጹ ተነስሒ እናበለ ንነፍሲ ወከፍ ማሕበር ንሸውዓቲአን ማሕበራት እስያ ክዛረበን ከሎ እንተዘይተነስሓ ግና ነቲ ቀዋሚ ቀንዴል እንታይ ክገብሮ እየ ኢሉ ካብ ስፍርኡ ከዝብሎ እየ ኢሉ ኣይተነስሓን። ኤፌሶን የላን፣ ጴርጋሞስ የላን፣ ማሕበራት እስያ ኩለን የለዋን። ናይ ኢስተርን ሪሊጅን እዩ ዘሎ ሕጂ ማለት እዩ። እቲ እምነት ክርስትና ፈጺሙ ግዒዙ እዩ። ስለ ዘይተነስሑ፣ ንትምህርቲ ኒቆላውያን ስለ ዘይነጸግዎ፣ እቲ ጎይታ ዝጸልኦ ትምህርትን ግብርን ከይነጸጉ ስለ ዝሓዝዎ፣ ብኡ እናሰዓረረ ከይዱ ነታ ማሕበር ከም ዘየላ ከም ዝገበራ ኢና ንርኢ ማለት እዩ። ምህሮ በልዓም ዝበሃል እውን ኣሎ። ምህሮ ኤዛቤል ዝብል እውን ኣሎ። ኣብ ራእይ ዮሃንስ ክንርኢ ከለና ኩሉ ምህሮ በልዓም፣ ምህሮ ኤዛቤል፣ ምህሮ ኒቆላውያን ሓደ ዲኖሚኔሽን እዩ ዘለዎ፣ ሓደ ፋክተር ኣለዎ። እቲ ሓደ ናታቶም ትምህርቲ ከዓ እንተርኢናዮ ምስ ዝሙት ተተሓሓዘ። ናይ በልዓም ትምህርቲ እንተርኢናዮ፣ ናይ በልዓም ትምህርቲ ዝሰዓቡ ኣለዉ ከዓ እንድሕር ርኢናዮ፣ ኣብ ዘኍልቍ ከይድና በልዓም ዝገበሮ እንታይ እንተ ደኣ ኢልና፣ ነቶም ቅዱሳን ናይ እግዚኣብሔር ህዝቢ ንእስራኤል ከውድቖም ምእንትስ እንታይ ድዩ መኺርዎ ንባላቅ? ባላቅ ምስዚኦም ተዋጊእካ ኣይትስዕርን ኢኻ። ሓንቲ መገዲ ኣላ፣ እተን ጽቡቓት ኣንስቲ መሪጽካ ስደደን እሞ ምስአን ምስ ዘመው ናብ ኣምላኾም ሓዲጎም ናብ ጣዖት ክስሕብኦም እየን። ድሕሪኡ ከምኡ ክትኸውን ልክዕ ከምታ ዝበሎ ምስ ገበረ ኸዓ ሽዑ እስራኤል ልቦም ሰዲዑ ኣብ ጣዖታት ከም ዝኸዱ እሞ 32,000 ሰባት እግዚኣብሔር ተቖጢዑ ኣብ እስራኤል ህዝቢ ከም ዝቐተለ ርኢና ኣለና። ስለዚ መገዲ በለዓም ክብል ከሎ ምስ ዝሙት ተተሓሓዘ እዩ። መገዲ ኤዛቤል ክብል ከሎ ምስ ዝሙት ተተሓሓዘ እዩ። መገዲ ኒቆላውያን ክብል ከሎ ምስ ዝሙት ተተሓሓዘ ትምህርቲ ከም ዝኾነ ነቕልበሉ። ግና ሓደ ክንሕዞ ዝደሊ ክልተ ብዛዕባ እቲ ታሪክ ዝዝረብ ስለ ዘሎ ብዙሕ ብዛዕባ እዚ ኒቆላዎስ ዝተባህለ ምስቶም ሸውዓተ ዝተመርፁ ሰባት ገሊኦም ናይ ሓሶት ትምህርቲ ተቐቢሉ ከም ዝክነግረኩም ጸናሕኩ ናይ ኒቆላዎስ ትምህርቲ ንሱ ዝጀመሮ ምዃኑ ይዛረቡ። ገሊኦም ግን ዲፈንድ ይገብርዎ እዮም። እምነት ሓልዩ እዩ ክሳዕ መወዳእታ ይብሉ። ንሱ ኣይኮነን ከምዚ ዝተባህለሉስ እቲ ሽሙ ምስቲ ናቶም መገዲ እቲ ሽሙ ስለ ዝመሳሰል እዩ እምበር ንሱ ይኮነን ኢሎም ሞጎተ ዘቕርቡ ከዓ ከም ዘለዉ ክንሕዞ ንደሊ ማለት እዩ። ግን እቶም ኒቆላውያን ዝበሃሉ ናይ ሓሶት መምሃራን ከም ዝነበሩ ቃል ኣምላኽ ይነግረና እዩ ማለት እዩ። ስለዚ እዚ ምስ ኮነ እዞም ሸውዓተ ምስ ተመርፁ ግና ብኡ ንብኡ፣ እቲ ምርጫ ምስ ተወድአ እቲ መለክዒ ቅጥዒ ኩሉ ሓሊፎም ብቑዓት እዮም ተባሂሎም ተመሪፆም ሃዋርያትን እቶም ህዝብን ብዛዕባ እዞም ሰባት እዚኦም ሃርሞኒ ከም ዝነበረ ስምምዕ ከም ዝነበረ እቲ ህዝቢ ከም ተሓጎሰ ሃዋርያት ከዓ ከም ተሓጎሱ በዞም ሸውዓተ ኩሉ ግዜ ንኣገልግሎት ዝሽየም ሰብ ክህሉ ከሎ እቶም መራሕትን እቲ ህዝብን እንታይ ክኸውን ኣሎ? ኣብ ሓደ ፔጅ ክመፅእ ኣሎ። ሃርሞኒ ክህሉ ኣለዎ። እናተባኣስካ ዝሽየም እናተባኣስካ ከዓ ይፈርስ፣ ይወርድ። እናተባኣስካ ተጣቕዓሉ፣ እናተባኣስካ ከዓ ተውርዶ ማለት እዩ። ዳውን ዳውን ትብል ማለት እዩ። ስለዚ ኩሉ ግዜ ሃርሞኒ ክህሉ፣ ኩሉ ግዜ ስምምዕ ክህሉ፣ እቲ ህዝቢ ኩሉ ዓጊቡ፣ እቶም ሃዋርያት ከዓ ዓጊቦም ማለት እዩ። ድሕሪኡ ምስ ተወደአ እቲ ምርጫ ኣብ ቅድሚ ሃዋርያት ምስ ቀረቡ እቶም ሃዋርያት ከዓ ምስ ረኣይዎም በቲ ምርጫ ናይቲ ህዝቢ ተሓጒሶም ማለት ተቐቢሎምዎ። ስለዚ ኩሎም እቶም ሃዋርያት ከዓ ኢዶም ኣንቢሮም እንታይ ገበርዎም? ጸለይሎም ይብለና። ስለዚ ኢዶም ኣንቢሮም ነቲ ዕዮ ከም ዘዋፈርዎም ንርኢ። ምንባር ኣእዳው ዘመልክቶ ብዕሊ ከም እተሸሙ፣ ምሉእ ተቐባልነት ከም ዝረኸቡ፣ እታ ማሕበር ድማ ብመላኣ ምስኦም ከም ዝኾነት፣ ብኹሉ ዘድልዮም ዘበለ ድማ ከም እትድግፎምን ከም እትእዘዞምን ዘመልክት ነገር ከም ዝኾነ ንሓዞ። ሽማግለታት ይኹን፣ ዲያቆናት ይኹን፣ ኤጲስቆጶሳት ይኹን፣ ፓስተራት ይኹን፣ ሃዋርያት ይኹኑ፣ ነብየ ዝብል ይኹን፣ ብኸምዚ መልክዕ እዮም ናብ ኣገልግሎት ክዋፈሩ ዝግባእ። ስቕ ኢሉ ተሲኡ ኣነ ከምዚ እየ ዝብል ጌጋ ከም ዝኾነ ሓዝዎ። ሃዋርያ ጳውሎስ ክጽዋዕ ከሎ ጎይታ መጺኡ ምስ ተገልጸሉ፣ "ንዓኻ ጸዊዐካ ኣለኹ፣ ኣብ ኣህዛብ ሃዋርያ ክትከውን ኢኻ፣ ምእንታይ ከኣ ሓሳረ መከራ ክትጸግብ ኢኻ፣ ኣብ ቅድሚ ነገስታት ክትምስክረለይ ኢኻ" ኢሉ ንሃዋርያነት ምስ ጸውዖ፣ "ጸዊዕኒ እዩ ጎይታ" ኢሉ ኣይጎየየን። ክሳዕ እታ ናይ ሃዋርያነት ግዜ መጽያ ብሃዋርያ መልክዕ ተሸይሙ ክሳዕ ዝኸይድ ከም መምህር ኮይኑ፣ ከም ወንጌላዊ ኮይኑ ኣብ ማእከሎም እናመሃረን እናሰበኸን እዩ ጸኒሑ። ዳሕራይ ግን ኣብ ምዕራፍ 10፣ ኣብ ምዕራፍ 9 ጎይታ ተገሊጹሉ፣ ደሓር ክንሪኦ ኢና። ምዕራፍ 10 ዛንትኡ የለን። ምዕራፍ 11 ናይ ጴጥሮስ ኣገልግሎት ኢና ንርኢ። ምዕራፍ 12 ናይ ጴጥሮስ ኣገልግሎት ንርኢ። ኣብ ምዕራፍ 13 ግና ኣብ ኣንጾክያ እቶም ሃዋርያትን መምሃራንን ነቢያትን ተኣኪቦም ክጽልዩ ከለዉ መንፈስ ቅዱስ ድንገት ተገሊጹ ብነቢያት ገይሩ እንታይ ከም ዝበለ፣ "ንጳውሎስን ንባርናባስን ንሳውልን ነቲ ዝጸዋዕክዎም ዕዮ ሕጂ እንታይ ግበሩለይ? ፍለዩለይ። ፍለዩለይ" ምስ ሰምዑ ኸዓ እንታይ ከም ዝገበሩ እንድሕር ርኢናዮ፣ ድሕሪኡ ኸዓ ጾሙን ጸለዩን ግዜ ኸዓ ወሰዱ። ግዜ ጾምን ጸሎትን ምስ ገበሩ ኸዓ እንደገና ድሕሪኡ ንኽልቲኦም ጸዊዖም ነቲ ኣምላኽ ዝሃቦም ዕዮ ክገብሩ ጸልዮም ከም ዘፋነውዎም፣ ዕዮ ክገብሩ ከም ዘፋነውዎም ኢና ንርኢ። ዕዮ ክገብሩ ምስ ኣፋነውዎም ከይዶም ዓዮም፣ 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 ከናበይ እዮም ተመሊሶም? ናብታ ዝለኣኸቶም፣ ናብ ኣንጾክያ፣ ናብታ ማሕበር መጺኦም ጎይታ ብኢዶም ዝገበሮ፣ ኩሉ ዝገበሮ ተኣምራት ኣዘንተውሎም፣ ሓቢሮም ከኣ ንኣምላኽ ኣመስገኑ። ስለዚ ለኣኽ ኣሎ ማለት እዩ። ኣምላኽ ስርዓት ኣለዎ። በብዝፈቐድካዮ ምኻድ ዝበሃል የለን። ኣብ መጽሓፍ ቅዱስ ኣየንበብና። ስርዓት ኣሎ። ስለዚ ብስርዓት ክንከይድ ከለና በረኸት ኣምላኽ ይበዝሕ። ብስርዓት ክንከይድ ከለና እታ ቤተ ክርስቲያን ንነዊሕ ግዜ ክትከይድ ትኽእል እያ። ብስርዓት ተዘይኮና ግን ኣብ መንጎ ፋሕ ክብለና እዩ። መትሓዚኡ ኸዓ በየን ከም ንሕዞ ክጠፍኣና እዩ። ነቲ ዝመጽእ ወለዶ ተበተነ ነገር ኢና ክንቦ እምበር ዝተኣርነበ ነገር ኣይንቦን ኢና። ፋሕ ዝበለ ኢና ክንቦ። ስለዚ ፋሕ ምባል ስርዓት ዘይብሉ ምዃን ናይ ኣምላኽ ሓሳብ ኣይኮነን። ኣምላኽና ኣምላኽ ስርዓት እዩ። ቅዲ ሰብ ጥራይ እዩ እቲ ካልእ ዝመጽእ ዘሎ እምበር ቅዲ ኣምላኽ ስርዓት ኣለዎ፣ መገዲ ኣለዎ፣ ኣተሓሕዛ ኣለዎ። ስለዚ እቲ ቃል ኣምላኽ ክወሃበና ከሎ ከመይ ጌርና ክንከይድ ከም ዘለና፣ እንታይ ክንገብር ከም ዘለና፣ ስቕ ኢልና ብሃሰሰ ለባም ከይንኸይድ መምርሒ ክኾነና ቃል ኣምላኽ ተዋሂብና ኣሎ። በቲ ቃል ኣምላኽ ክንምራሕ፣ በቲ ቃል ኣምላኽ ክንከይድ። ስለዚ ከምዚ ጌርና ክንሸይም ከለና እቲ ኣገልግሎትና ጽቡቕ እናኾነ፣ እናጠዓየ፣ እናማዕበለ፣ ኣብ ደቅና ዝሓልፍ ነገር ከኣ እናገበርና ኢና ክንከይድ። ነዚ ክንገብር እግዚኣብሔር ይሓግዘና። ኣሜን። ዕጡቓት ኣገልገልቲ እግዚኣብሔር የተንስኣልና። ከም ፍቓድ ኣምላኽ ዝኸዱ ኣገልገልቲ የተንስኣልና። ኣሜን። ብዛዕባ ርእሶም ምንም ዘይግድሶም፣ ብዛዕባ ኣምላኽ ዝዓጦም፣ ብዛዕባ ርእሶም ዘይኮነ ብዛዕባ ቤት ኣምላኽ፣ ቅንኣት ቤት ኣምላኽ ዝበልዖም ሰባት እግዚኣብሔር የተንስኣልና። ቅንኣት ህዝቢ ኣምላኽ ዝበልዖም ሰባት፣ ብዛዕባ ርእሶምን ጥቕሞምን ዘይኮነስ ብዛዕባ ናይ እግዚኣብሔር ነገር ዝሓስቡ፣ ከም ናይ ጳውሎስ ዝበለ መንፈስ ዘለዎም፣ ከም ናይ ጳውሎስ ዝበለ ቅንኣት ዘለዎም፣ ከም ናይ ነህምያ ዝበለ ቅንኣት ዘለዎም፣ ንቤቱ ዝሓልዩ፣ ርእሶምን ገንዘቦምን ህይወቶምን ኩሉ ነገራቶምን ንኣምላኽ ዝህቡ ሰባት እግዚኣብሔር የልዕለልና። ኣሜን። ክንሪኦ ኢና፣ ካብ ዕድሜና እግዚኣብሔር ከዓ ከልዕል እዩ። ኣሜን። ኣምላኽ ብቤቱ ቀናእ እዩ። ኣሜን። ኣምላኽ ብህዝቡ ቀናእ እዩ። ኣሜን። ንደቂ እስራኤል እንታይ ኢልዎም? እቲ ንዓኹም ዝተንከሰ ንዓይ ዝትንኪ ኢልዎም። እዚ ኣምላኽ ቀናእ እዩ ብህዝቡ። ክብሪ ንኣምላኽ ይኹን። ኣሜን። ስለዚ ብኸምዚ መልክዕ እቶም ዲያቆናት ነቲ ዕዮ ምስ ተዋፈሩ፣ ኩሉ ነገር ምስ ተደላደለ፣ ኦርጋናይዝድ ምስ ገበርዎ፣ ኣብ መወዳእታ እታ ምዕራፍ 6 ጥቕሲ 7 ምስ በጻሕና፣ እታ ቀዳመይቲ ክፍሊ፣ ቃል ኣምላኽ ድማ ተዘርግሐ ይብለና። ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ኸደ። ብዙሓት ካብ ካህናት እውን ንእምነት ተኣዘዙ። እቲ ፍረ ናይቲ ኦርጋናይዝድ ምግባሮም፣ እቲ ፕሮዲስ ዝገበሮ፣ እቲ ዘምጽኦ ለውጢ፣ እቲ ዘምጽኦ ፍረ ክረአ ከሎ እንታይ ከም ዝኾነ ይነግረና ማለት። ድሕሪኡ እቲ ታዕታዕ ዝበሃል ነገር ኩሉ ለዚቡስ እታ ማሕበር እንታይ ኮይና? ብህድኣት ከተገልግል፣ ንወንጌል ክትወፅእ፣ ንብዙሓት ክትምስክር፣ ነቶም ተቃወምቲ ዝኾኑ ካህናት፣ ነቶም ተቃወምቲ ዝኾኑ ጸሓፍቲ ፈሪሳውያን ከይተረፈ እናሰበኸት ንወንጌል ክንብርከኹ ከም ዝገበረት እዩ እዚ ቃል ኣምላኽ እዚ ዝእምተልና ዘሎ። ክብሪ ንኣምላኽ ይኹን። ኣሜን። ኣሜን ዶ ክሰምዕ? ኣሜን። እቲ ካልኣይ ክፍሊ እንድሕር ርኢናዮ፣ ካብ ጥቕሲ 8 ንድሓር እንተርኢናዮ፣ እቲ ታሪኽ ብዛዕባ ስቲፋኖስ እዩ ዝነግረና። ስለዚ ይሰጋገር እዩ እቲ ታሪኽ። ሕጂ እዚ ክሰጋገር ከሎ ኢና ንሪኦ፣ ካብ ሓደ ናብ ሓደ ክሰግር ከሎ። ካብ ጥቕሲ 8 ጀሚረ ስጋዕ 15 ዘሎ ከንብቦ እየ እሞ ክንሪኦ ኢና ድሕሪኡ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊበርጢኖስ ካብ እትበሃል ቤት ጸሎት፣ ካብ ቄርኔዎንን ካብ እስክንድርያን ካብ ቂልቅያን ካብ እስያን ግና ንስጢፋኖስ ተንስእዎ፣ ይከራኸርዎ ኸኣ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓባበሉ። ሓሰውቲ እዮም እዚኦም። ሓባበሉ ማለት እንታይ ማለት እዩ? ውዲት እዩ ማለት። ከምዚ ኤዛቤል ዝገበረቶ ንናቦት ክትቀትሎ ከላሲ፣ እቲ ክሲ ባዕላ ጀማሪት፣ እቲ ፍርዲ ባዕላ ደምዳሚት፣ ኩሉ ባዕላ ጌራቶ። ከሰስቲ ባዕላ፣ ቤት ፍርዲ ከይገበረት ኩሉ ባዕላ። እቲ ፍርድስ ቅድሚ ምጅማሩ መጎተሲ እንታይ ከም ዝኸውን ውሱን ጌራ። በቃ ክሰስዎ ከምዚ ኢልኩም፣ ደሓር ከምዚ ኢልኩም ምስክር ግበሩ፣ ደሓር ብእምኒ ጌርኩም እንታይ ግበርዋ ኢላ? ቅተልዎ። ኣብ ግራቱ ቀቲላቶ፣ ደሙ ኣፍሲሳቶ። ናይ ክፉኣት ሰባት ግብሪ እዩ። ስለዚ ኣብዚ ኸዓ ንስጢፋኖስ ከዓ ሓደ ዓይነት ውዲት እዮም ዝዓዩ ዘለዉ። እንታይ ኢሎም ሓባቢሎም ሰባት፣ እንታይ ኢሎም ዝኸሱ? ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ። ኣልዕል ኣቢሎም ማለት እዩ። ኣልዕል ኣቢሎም ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከዓ መንዚዖም ናብ ዋዕላ ወሰድዎ እሞ፣ እዚ ሰብኣይ እዚ ኢየሱስ እቲ በዓል ናዝሬት ነዛ ስፍራ እዚኣ ኬፍርሳ፣ ነቲ ሙሴ ዝሃበና ስርዓት ከዓ ክልውጦ እዩ ክብል ከሎ ሰሚዕናዮ ኣለና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስኡሉ። እቶም ኣብቲ ዋዕላ ተቐሚጦም ዝነበሩ ኩሎም ድማ ጠመትዎ እሞ፣ ገጹ ከም ገጽ መልኣኽ ኮይኑ ተራእዮም። ዘገርም ነገር እዩ። ኣብዚ ክፍሊ እዚ ብዛዕባ ጴጥሮስን ኣገልግሎትን ምዝንታው እናብቅዐ ናብ ካልኦት ኣገልገልቲ እናተሳገረ ይኸይድ ከም ዘሎ እቲ ዛንታ ከነቕልበሉ ንኽእል ኢና። ማለት ኣብቲ ክሳዕ ሕጂ ከዘንትወልና ዝጸንሐ ነቲ ጎሊሑ እንሪኦ ሃዋርያዊ ኣገልግሎት ጴጥሮስ ኣብ ግዙራት እናተወድአ ኢና ንሪኦ። ስለዚ ኣገልግሎት ሃዋርያ ጴጥሮስ እዩ ካብ ካልኣይ ምዕራፍ ጀሚርና ክሳዕ ሕጂ እንበጽሕ ጴጥሮስን ዮሃንስን፣ ጴጥሮስን ዮሃንስን እዚ በሉ፣ እዚ ገበሩ እናበልና ኢና ክንርኢ ጸኒሕና። ካብ ሕጂ ንንዮ ግን ናይ ጴጥሮስ እንታይ እናኾነ ዋና ዝረአ ኣገልግሎት ኣብ ግብረ ሃዋርያት ካብ ምዕራፍ 1 ጀሚርና ክንከይድ ከለና ስጋዕ ምዕራፍ 6 ኣገልግሎት ጎሊሑ ዝረአ ጴጥሮስ እዩ። ካብ ሕጂ ንንዮ ግን ጴጥሮስ እንታይ እናኾነ ኢና ክንሪኦ? እናሃሰሰ፣ እናሃሰሰ ካልኦት እናወፁ ክንርኢ ኢና ማለት እዩ። ናይ ጴጥሮስ ኣገልግሎት ኣብ መን እዩ ነይሩ? ኣብ ኣህዛብ እዩ ነይሩ። ናይ ጴጥሮስ ኣገልግሎት ኣብ ግዙራት እዩ ነይሩ። ኣብ ገላትያ ምዕራፍ 2 ካብ ጥቕሲ 7 ጀሚርና እንተርኢናዮ፣ እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ፣ ኣባይ ድማ ኣብ ኣህዛብ ዓየየ እሞ፣ ከምቲ ንጴጥሮስ ኣብ ግዙራት ንኣይ ግዳ ኣብ ዘይግዙራት፣ ኣብ ዘይተገዝሩስ ወንጌል ምሕጽንታ ተውሂቡኒ ምስ ረኣዩ፣ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን ነቲ እተዋህበኒ ጸጋ ምስ ፈለጡ፣ ንሕና ናብ ኣህዛብ ክንከይድ፣ ንሳቶም ግና ናብ ግዙራት፣ ምናዳ ንኣይን ንባርናባስን ናይ ሕብረት የማናይ ኢዶም ሃቡና። ስለዚ ጴጥሮስ ናይ መን ሃዋርያ እዩ? ናይ ግዙራት ሃዋርያ እዩ፣ ወይ ናይ ኣይሁዳውያን ሃዋርያ እዩ። ጳውሎስ ከኣ ናይ መን እዩ? ናይ ኣህዛብ ሃዋርያ ከም ዝኾነ እዩ ዝነግረና። ስለዚ ጴጥሮስ ሃዋርያ ግዙራት ከም ዝነበረ፣ እቲ ኣገልግሎትን ጻውዒትን ናይ ጴጥሮስ ናብቶም ኣይሁዳውያን ከም ዝኾነ ኢና ንርኢ። ኣብዚ ሕጂ ጀሚርናዮ ዘለና ክፍሊ ግና ኣገልግሎት ጴጥሮስ እናብቅዐ ከም ዝኸደ፣ ናይ ካልኦት ኣገልገልቲ ዘገልገልዎ ኣገልግሎት እዩ ዘዘንትወልና። ኣብዚ ክፍሊ እዚ ንኣብነት ኣብ መወዳእታ ናይ ምዕራፍ 7 ንመጀመርያ ግዜ ንጳውሎስ ሳውል የፋልጠና። ቀጺሉ ኣብ ምዕራፍ 9 ድማ ምልዋጥ ህይወት ሳውል፣ ህይወት ጳውሎስ የዘንትወልና። ድሕርዚ እቲ ዛንታ እናቐጸልናዮ ክንከይድ ከለና፣ ኣገልግሎት ሃዋርያ ጴጥሮስ እንዳተወደአ ክኸይድ ከሎ ኢና እንርኢ። ኣብ ምዕራፍ 10ን ኣብ ምዕራፍ 11ን ኣብ ቤት ቀርኔሌዎስ ዘገልገሎ ኣገልግሎት ጴጥሮስ የዘንትወልና። ኣብ ምዕራፍ 12 ናይ መወዳእታ ግዜ ብዛዕባ ሃዋርያ ጴጥሮስ ብተኣምራታዊ መገዲ ካብ ቤት ማእሰርቲ ከም ዝወጸ የዘንትወልና። ካብ ምዕራፍ 13 ንደሓር ዘሎ ግና ጎሊሑ እንሪኦ ኣገልግሎት ወንጌል ሃዋርያ ጳውሎስ ኣብ ኣህዛብ እዩ። ጸኒሑ ብርግጽ ኣብ ምዕራፍ 15 መሊሱ ንሃዋርያ ጴጥሮስ የልዕሎ። እዚ ድማ ኣብታ ቀዳመይቲ ጉባኤ ሃዋርያት ሃዋርያ ጴጥሮስ ተረኺቡ ኣብቲ ጉባኤ ሓሳቡ ከም ዝገለጸ የዘንትወልና ኣብ ምዕራፍ 15። ኣብ መንጎ እዞም ክልተ ምሩእያት ኣገልገልቲ ሃዋርያ ጴጥሮስን ሃዋርያ ጳውሎስን እንረኽቦ ኣገልጋሊ ድማ እስጢፋኖስ እዩ። ቀዳማይ ጻውዒት ኣገልግሎት ጴጥሮስ ኣብ ግዙራት እዩ። ጻውዒት ኣገልግሎት ጳውሎስ ድማ ከምቲ ኣቐዲምና ዝበልናዮ ኣብ ኣህዛብ እዩ። ናይ እስጢፋኖስ ኣገልግሎት ግና ኣብታ ሓጻር ግዜ ኣብ ዓዲ ኣህዛብ ዝነብሩ ንዝነበሩ ኣይሁዳውያን እዩ ኣገልግሎቱ። ሃዋርያ ጴጥሮስ ኣብ የሩሳሌም እዩ ኣገልጊሉ። ሃዋርያ ጳውሎስ ግና ኣብ ኩሉ ግዝኣት ሮማ እዩ ኣገልጊሉ። እታ ማሕበር ኣብ ኩሉ ቦታ ፋሕ ክትብል ጠንቅን መበገስን ዝኾነ ኸኣ ኣገልግሎት እስጢፋኖስ ከም ዝኾነ ቅዱስ ሉቃስ ኣዘንትዩልና ኣሎ። ኣብ ግብረ ሃዋርያት ምዕራፍ 8 ጥቕሲ 1 እንድሕር ርኢና፣ ሳውል ድማ ንምቕታል እስጢፋኖስ ሰሚሩ ነበረ። በታ መዓልቲ እቲኣ ነታ ኣብ የሩሳሌም ዘላ ማሕበር ብርቱዕ ምስጓግ ኮነ። ብዘይ ሃዋርያት ከኣ ኩሎም ናብ ሃገር ይሁዳን ሰማርያን ተበተኑ። ንምንታይ ሃዋርያት ኮፍ ከም ዝበሉ ኣብ የሩሳሌም ብጣዕሚ እዩ ዝገርመኒ። እቲ ስደት ኣዝዩ ጽዒቑ ኩሉ ፋሕፋሕ ኢሉስ፣ ሃዋርያት ግን ኣብ የሩሳሌም እዮም ተሪፎም። ኣይከዱን። ዳሕራይ እዮም ከይዶም። ዳሕራይ፣ ምኽንያቱ እቲ ቃል ክሳዕ ወሰን ምድሪ መሰኻኽር ክትኮኑኒ ኢኹም ዝብሉ ንኽፍጽሙ የሩሳሌም ሓዲጎም ከም ዝወጹ እሞ፣ እቲ ታሪኽ ናይ ቤተ ክርስቲያን ከነንብብ ከለና ኣብ የሩሳሌም ዝሞተ ሃዋርያ የለን። ካብቶም 12 ኩሎም ፋሕ ኢሎም እዮም ሞይቶም። ጴጥሮስን ጳውሎስን ኣበይ እዮም ሞይቶም? ኣብ ሮማ ከም ዝሞቱ እዩ ዝነግረና። ቶማስ ኣበይ ከም ዝሞተ ኩሎም እቲ ዛንታ ከይድና ክንሪኦ ከለና፣ ካብ የሩሳሌም ወፂኦም ነታ ጎይታ ዝሃቦም ክሳዕ ወሰን ምድሪ ክትምስክሩ ዝበሎም ክምስክሩ ኢሎም ወፂኦም፣ እግዚኣብሔር በብዝመርሖም እናኸዱ ወንጌል እናሰበኹ ከም ተሰውኡ፣ ሰማዕቲ ኮይኖም ከም ዝሓለፉ እዩ ዝነግረና። እዚ ታሪኽ እዚ ንሪኦ ዘለና ሕጂ ናብ እስጢፋኖስ ዘትኮረ እዩ ክኸውን ማለት እዩ። እቲ ጽሑፍ እውን ካብ ጥቕሲ 8 ጀሚሩ ክሳዕ ጥቕሲ 15 ዘንበብናዮ፣ ምዕራፍ 7 እውን ከይተረፈ ብምሉኡ ታሪኽ ናይ እስጢፋኖስ እዩ። ንዕኡ ኢና ክንርኢ ማለት እዩ። እስጢፋኖስ ሰማዕቲ ንሃዋርያ ጳውሎስ ቀቅድሚኡ ዝኸይድ ጎያዪ እዩ ነይሩ። ከምኡ ይብልዎ። ጉያ ናይ ዱላ ቅብብል ጉያ ሪኢኹም ዘለኹም? ናይ ዱላ ቅብብል ጉያ ሓደ ይጎይ በትሪ ሒዙ ይጎይ፣ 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 ይጎይ። ምስ ጎየ ኣብ ቅድሚኡ ዝጸንሐ እዩ ሓደ። ደሓር እንታይ ይገብር? ነቲ ኣብ ቅድሚኡ ዝጸንሐ ይህቦ። ንሱ ኸዓ ሒዝዋ እንታይ ይገብር? ይጎይ። ነቲ ኣብ ቅድሚኡ ዘሎ ኸዓ የረክቦ። ስለዚ ፎርራነር እዩ ጳውሎስ ይብልዎ ናይ እስጢፋኖስ። እስጢፋኖስ ሒዝዋ ዝነበረ በትሪ ክጎይ፣ ክጎይ ንመን ኣረኪብዎ? ንጳውሎስ። ንጳውሎስ ኣረኪብዎ፣ ንሱ ሞይቱ። ጳውሎስ ከዓ ጎዩ፣ ጎዩ ንመን ሂብዎ? ንጢሞቴዎስ። ቃል ኣምላኽ ከምኡ እዩ ዝብልና፣ ከመይ ጌርና ንመን ከም ነሕልፋ እንድዒ እግዚኣብሔር ይሓግዘና። ንጎይ ኣለና፣ እ? በትሪ ሒዝና ንጎይ ኣለና፣ ራእይ ሒዝና ንጎይ ኣለና፣ ጻውዒት ሒዝና ንጎይ ኣለና፣ ወንጌል ሒዝና ንጎይ ኣለና። እግዚኣብሔር ዝበለና ክንገብር ንኸይድ ኣለና፣ ንጎይ ኣለና። ብድሕሪኡ ኸዓ ንመን ኣላ እታ ምሳና ዘላ፣ ንመን ኢና ከነረክቦ? እግዚኣብሔር ይርዳእና። ኣሜን። ኣምላኽ የምጻዮ። ኣሜን። ደቅና የልዕሎም። ኣሜን። ንኣሽቱ የልዕል። ኣሜን። ዝትክኡና የልዕል። ሰከንድ ጀነሬሽን የልዕል። ኣሜን። ቅንኣት ዘለዎም የልዕል። ኣሜን። ገጾም ክምህ ዘይብል ኣመንቲ፣ ናይ ኣምላኽ ኣመንቲ የልዕል። ኣሜን። ንቕድሚት ዝኸዱ፣ ወንጌል ዝነግሩ፣ ኣምላኽ ዝፈርሁ፣ ድሕር ዘይብሉ ዘይፈርሁ፣ ተባዓት ኣገልገልቲ፣ ነቲ ወንጌል ተቐቢሎም ሒዞሞ ዝኸዱ መንእሰያት ንኣሽቱ የልዕለልና። ኣሜን። ወዲ 15 ዓመት ኮይነ እየ ንጎይታ ተቐቢለዮ። ጎይ፣ ንጎይ፣ ጎይ ኣለኹ፣ ኸይድ ኣለኹ። ብጸጉኡ፣ ኣሜን። ብምሕረቱ። ዘይጠልም ጎይታ፣ እሙን ጎይታ ኣሎ። ከምኡ ከዓ ደቂ 15 ዓመት የልዕለልና፣ ደቂ 13 ዓመት የልዕለልና። ኣሜን። ይከኣሎ እግዚኣብሔር። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ እስጢፋኖስ ፎርራነር ንሃዋርያ ጳውሎስ ቀቅድሚኡ ዝኸይድ ጎያይ እዩ ነይሩ። እስጢፋኖስ ብዓቢ ትብዓት እዩ ነቶም ካብ ደገ ዝመጹ ኣይሁዳውያን፣ እቶም ኣይሁድ ጽርኢ፣ ብዛዕባ መሲሕነት የሱስ ክርስቶስ ዝመጎቶምን ዝመስከረሎምን። ኣብ ምዕራፍ 6 ካብ 9 ጀሚርና እንተርኢናዮ፣ እቶም ዝመጹ ሰባት ካበይ ከም ዝኾኑ፣ ሊቤርጤኖስ ካብ እትበሃል ቤት ጸሎት፣ ኣብ ካልእ ዘላ እያ፣ እዚኣ ኣብ የሩሳሌም ዘላ ኣይኮነትን። ካብ ቄርኔዎን፣ ቄሬን ሊብያ ማለት እዩ፣ ኖርዝ ኣፍሪካ። ካብ ቄሬን፣ ካብ እስክንድርያ፣ እስክንድርያ ምንታይ እዩ? ግብፂ። ግሪክ ድዩ? ግብፂ፣ እስክንድርያ። ካብ ቂልቅያ፣ ካብ እስያ ግና ንስጢፋኖስ ተንስእዎ፣ ይከራኸርዎ ኸዓ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክምጉትዎ ኣይተኻእሎምን። ስለዚ ምስክር ዕዮን ኣገልግሎትን ጻውዒትን ናይ እስጢፋኖስ ናብ መን እዩ እንተልና፣ ናብ ኣይሁድ ጽርኢ ኢና ንሪኦ ማለት እዩ። ከምቲ ሃዋርያ ጳውሎስ ዝገብሮ ማለት፣ ኣብ ሓንቲ ከተማ ምስ በጽሐ መጀመርያ ናብ ቤት ጸሎት ኣይሁድ ከይዱ ወንጌል ዝሰብኽ ዝነበረ፣ ከምኡ ከቢድ ተጸራርነትን ጽልእን ስደትን መከራን ዝገጥሞ ዝነበረ እስጢፋኖስ ድማ ኣገልግሎቱ ክጅምር ከሎ፣ ከምቲ ንጳውሎስ ዝበጽሖን ዘጋጥሞን ዝነበረ ብዙሕ ግፍዕን ስደትን ቁጥዓን ጽልእን ተቃውሞን እዩ ንስጢፋኖስ ተቐባቢልዎ። እዚ ኸኣ ኣብ ግብሪ ሃዋርያት 7ይ ምዕራፍ ጥቕሲ 54 እንተርኢና፣ እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ ይብለና። ልክዕ ኣብ ቆሮንቶስ ከነንብብ ከለና ሃዋርያ ጳውሎስ ዝሓለፎ መከራ ኣብኡ ተዛሪቡ ኣሎ። 2ይ ቆሮንቶስ ምዕራፍ 11፣ ኣገልገልቲ ክርስቶስ ድዮም ኢሉ። እቶም ግዙራት ዝኾኑ ኣገልገልቲ ኢና ዝብሉ ዝነበሩ ስለ ዘሸገርዎ፣ መሊሶም ንሶም ከኣ መከራ ዘምጽሉ እቶም ግዙራት፣ ብዙሕ ከኣ ዘሸግርዎ ዝነበሩ ሰባት ክጽሕፈሎም ከሎ ንሰብ ቆሮንቶስ፣ ነቶም ኣይሁድ ጽርኢ ማለት እዩ። ኣገልገልቲ ክርስቶስ ድዮም? ከም ጽሉል እየ ዝዛረብ ዘለኹ። እበልጾም እየ። ብኣይሁድ ሓሙሽተ ግዜ ንርባዕ ሓደ ጎደል ተገሪፈ። ብጻዕሪ ሕልፊ ኣሎኒ፣ ብማእሰርቲ ሕልፊ ኣሎኒ፣ ብመውቃዕቲ ጸብለል ዝበልኩ እየ። ብዙሕ ግዜ ኣብ ሞት ዝበጻሕኩ እየ። ብኣይሁድ ሓሙሽተ ግዜ ንርባዓስ ሓደ ጎደል ተገሪፈ። ሰለስተ ሳዕ ብሽመል ተዘቢጠ። ሓደ ሳዕ ብእማን ቀጥቀጡኒ። ሰለስተ ሳዕ እታ ዝነበርኩዋ መርከብ ተሰበረትን። ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ ኢሉ ዝሓለፎ መከራ ኣብኡ ዘርዚርዎ ኣሎ፣ ምዕራፍ 11 2ይ ቆሮንቶስ። ልክዕ ከምኡ ኸኣ ወንጌል ክሰብኽ ምስ ጀመረ እስጢፋኖስ the same people ከም ተላዕልዎ እሞ ኣስናኖም እናሓርቀሙ ከም ዝወረርዎ ይነግረና። ሃዋርያ ጳውሎስ ሳውል በዓል ጠርሴስ ንመጀመርያ ግዜ ወንጌል ዝሰምዖ ካብ እስጢፋኖስ ከይኮነ ኣይተርፍን እዩ ይብሉ። ሞት እስጢፋኖስ ኣብ ኣእምሮ ጳውሎስ ገለ ኣዎንታዊ ጽልዋ ከየሕደረ ኣይሓለፈን። ኣብ ግብረ ሃዋርያት 7ይ ምዕራፍ ካብ ጥቕሲ 58 ጀሚርና እንተርኢናዮ፣ ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎቦዝ ኣንበሩ። ሳውል ኩሉ እዩ ዝጥምት ነይሩ። ንእስጢፋኖስ ከኣ እናተማህለለን፣ "ጎይታ የሱስ፣ መንፈሰይ ተቐበል" እናበለን ብዳርባ እምኒ ቀተልዎ። ተንበርኪኹ ኸኣ ብዓቢ ድምፂ፣ "ጎይታይ፣ እዚ ሓጢኣት እዚ ተሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ። ኣብ ጥቕሲ ምዕራፍ 8 ጥቕሲ 1፣ ሳውል ድማ ንምቕታሉ ሰሚሩ ነበረ። በታ መዓልቲ እቲኣ እታ ኣብ ኢየሩሳሌም ዘላ ማሕበር ብርቱዕ ምስጓግ ኮነ። ብዘይ ሃዋርያት ከኣ ኩሎም ናብ ሃገር ይሁዳን ሰማርያን ተበተኑ ይብለና። ስለዚ ኩሉ እቲ ቅተል ከሎ ኣብኡ ነይሩ፣ ክዛረብ ከሎ፣ ክጽሊ ከሎ፣ ክሰብኽ ከሎ፣ ሃዋርያ ጳውሎስ ሳውል በዓል ጠርሴስ ኣብኡ ደው ኢሉ፣ ሓላዊ ክዳውንቲ መሰኻኽር ኮይኑ ደው ኢሉ ከም ዝነበረ ከም ዝረኣየ ይነግረና። ድሕሪ ሞት እስጢፋኖስ ከኣ እቲ ስደት ናብታ ማሕበር ኣዝዩ እዩ ነይሩ። እቲ ስደት ሽዑ ድሕሪ እስጢፋኖስ ምስ ተቐትለ ቅድሚኡ ይነበሮምን ከምኡ ዝኾነ ስደት ኣይነበሮምን። እናጻዕጸዐ ይኸይዱ። እቲ ስደት ኣዝዩ እናመረረ ይኸይዱ፣ እናኸበደ፣ ኣማኒ ምዃን ዘፍርሃሉ ግዜ እናኾነ ከይዱ። ሎሚ ኣብ ዝተፈላለየ ዓድታት ከምኡ እዩ። ኣማኒ ምዃን ዘፍርሃሉ ቦታታት ኣሎ። ኣማኒ ምዃንካስ ኣብ እስር ቤት ከም ትድርበ ይረኣየካ ማለት እዩ። ኣብዚ ግዜ እዚ ኣዝዩ ጸቢብ እዩ ነይሩ። ዝገብርዎ ዝነበሩ ከዓ እንተ ደኣ ኣንቢብናዮ፣ ሳውል ግና ነታ ማሕበር የጥፍኣ፣ ናብ ኣባይቲ እናኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ፣ ኣብ ገዛ ገዛ እናኸደ እዩ ኣውፂኡ ኣብ ቤት ማእሰርቲ ዘእትዎም ዝነበረ። ሎሚ ከምኡ የለን? ኣሎ። ብኡ ዝሓለፉ ሰባት ኣብ ማእከልና ኣሎ። ተጎቲቶም ካብ ገዞም ኣብ ቤት ማእሰርቲ ዝኣተዉ። ስለዚ ከምዚ ዓይነት መከራ ድሕሪ ሞት እስጢፋኖስ እታ ማሕበር ከም ዝበጽሓ እቲ ቃል ኣምላኽ ይነግረና። እቲ ትብዓትን ቆራጽነትን ሰማእቲ እስጢፋኖስ ምንም እኳ ዘመን ኣገልግሎቱ ኣዝዩ ሓጺር እንተነበረ፣ ኣብ ታሪኽ ዝገደፎ ኣሰርን ጽልዋን ግና ኣዝዩ ደሚቕ እዩ። ናይ እስጢፋኖስ ኣገልግሎት ብጣዕሚ ሓጻር እያ ኣገልግሎት። እስጢፋኖስ ግና ኣብ ታሪኽ ክንሪኦ ከለና እቲ ናቱ ታሪኽ፣ እቲ ናቱ ኣሰር ኣዝዩ ቆራጽነቱ፣ ንጎይታ ምግልጋሉ ብትብዓት ግና ጎሊሑ እዩ ዝረአ። ኣገልግሎት እስጢፋኖስ ስለ ክርስቶስ ሓሳረ መከራ ምጽጋቡን ብሰማእትነት ምሕላፉን ኣብ ብዙሓት ሰባት ጽልዋ ገይሩ እዩ። ብምኽንያት ሰማእትነት እስጢፋኖስ ወንጌል ካብ ኢየሩሳሌም ሓሊፉ ኣብ ይሁዳን ኣብ ሰማርያን ክበጽሕ ክኢሉ እዩ። እስጢፋኖስ ኣብ ማእከል እቶም ቅዱሳን ናይ ሓድሽ ኪዳን ብትብዓትን ብሓይልን ወንጌል ብምስባኹ ንሞት ኣሕሊፉ ዝተዋህበ ቀዳማይ ሰማእቲ እዩ። ቀዳማይ ሰማእቲ ኣብ ታሪኽ ቤተ ክርስቲያን ኣብ ሓድሽ ኪዳን መን እዩ? እስጢፋኖስ። እስጢፋኖስ እዩ መጀመርያ ዝሞተ። እግዚኣብሔር እቲ ናቱ ዲቫይን ኣሰራርሓ ንሱ ክመውት እሞ እታ ማሕበር ከዓ እንታይ ክትብል? ኣብ ኩሉ ክትከይድ። ዝገርም ድሓር ክንሪኦ ኢና፣ እስጢፋኖስ ኣብ ማሕበር ኣዝዩ ተፈታዊ፣ ብኢንተግሪቲ ናቱ ዝተመስከረሉ፣ ቅዱስ፣ ጻድቕ፣ መንፈስ ዝበዝሓሉ፣ ጥበብ ዝመልኦ፣ ኣብ ማሕበር ፍትው፣ ንጡፍ ኣገልጋሊ፣ ለጋስ፣ ዘይስሱዕ፣ ቁኑዕ ከም ዝነበረ ክንሪኦ ኢና። ኣብ ማእከል እቶም ናይ ሓድሽ ኪዳን ትብዓት ዘለዎ ኮይኑ ቀዳማይ ሰማእቲ ኮይኑ ከም ዝሓለፈ። ሰማእቲ እስጢፋኖስ ብህይወት ከሎ ብኩሉ ሸነኽ ዝተመስከረሉ ኣብታ ማሕበር ክርስቶስ ተፈታዊ ሰብ ከም ዝነበረ ካብቲ ጽሑፍ ክንግንዘብ ንኽእል ኢና። He was a man of character, man of integrity, a man of faith እዩ ነይሩ። እታ ማሕበር እስጢፋኖስ ተቐቲሉ ምስ ሞተ ብርቱዕ ሓዘን እያ ሓዚና። ብጣዕሚ ኣገዳሲ ሰብ እዩ ነይሩ ማለት እዩ። ኣብታ ማሕበር ብጣዕሚ ኣገዳሲ። ምማቱ ንኹሉ ሰብ ሻክ ገይሩ ኣንቀጥቂጥዎም፣ ሓዚኖም እዮም። ብዛዕባ ርእሶም ኣይኮነን፣ ግን እቲ ኩነታት ከመይ ዝመሰለ ናይ ኣምላኽ ሰብ ኣብ ማእከሎም ብዳርባ እምኒ ስለ ዝተቐተለ ከቢድዎም እዩ። እቲ ቃል ኣምላኽ እንድሕር ኣንቢብና ይነግረና እዩ። ከምዚ ይብል ኣብ ምዕራፍ 8 ጥቕሲ 2፣ "እግዚኣብሔር ዝፈርሁ ሰባት ድማ ንእስጢፋኖስ ቀበርዎ፣ ብርቱዕ ብኽያት ከዓ በኸይሉ።" ብርቱዕ ብኽያት ከዓ በኸይሉ። ብዙሕ ከም ዝሓዘኑ የርእየና። ብማእሰርቲ እስጢፋኖስን ኣገልግሎቱ፣ ሰማዕቲ እስጢፋኖስ ኣገልግሎት ወዲኡ ከም ዝሞተ እምበር ከም እተኾልፈ ጌርካ ዝውሰድ ኣይኮነን። ኣገልግሎት ወዲኡ እዩ። ልክዕ ከምቲ ጳውሎስ ጉያይ ወዲኤ ዝበሎ፣ እስጢፋኖስ ከዓ ጉዩ ወዲኡ እዩ። ዘርኢ ዘርኢ እዩ ሓሊፉ። እቲ ሓደ ይዘርእ፣ እቲ ካልኣይ ከዓ የስቲ ተባሂሉ ከም ዘሎ፣ እስጢፋኖስ ብስብከቱን ብሞቱን ብዙሓት ናብ መንግስቲ ኣምላኽ ዘሪኡ ከም ዝኸደ ዘጠራጥር ኣይኮነን። ብዙሓት እዩ ዘሪኡ። ኣብ ዓለም ብዛዕባ ህይወትን ኣገልግሎትን እስጢፋኖስ ከምቶም ዕዉታት ኣገልገልቲ ገይሮም ዘይቆጽርዎ ሰባት ኣለዉ። ከምቲ ኩልና ንፈልጦ ናይ ዓለም መዐቀኒ ዓወት ብዝሒ ገንዘብ፣ ብዝሒ ተኸተልቲ፣ ብዝሒ ንብረት፣ ጉኑን ሽም፣ ተወዓውዐ ሽም ምህላው እዩ። እዚ ግና ናይ ሓቀኛ ዓወት መለክዒ ጌርካ ዝውሰድ ነገር ኣይኮነን። ዓለም ደኣ እንታይ ከ ዘይትብል፣ እንታይ ከ ዘይትገብር? ንክርስቶስ ቀቲላቶ፣ ንጳውሎስ ሰይፋቶ፣ ንጴጥሮስ ቁልቁል ኣፉ ደፊኣ ሰቒላቶ፣ ቀቲላቶ፣ ንስጢፋኖስ ብዳርባ እምኒ ጨፍጪፋ ቀቲላቶ እያ። ከምቲ ንኻልኦት ዝመስሎም ግና ኣይኮነን። እስጢፋኖስ ኣብ ታሪኽ ናይ እምነት ጅግና እዩ። ብዘይ ምግናን ብእምነቱን ኣገልግሎቱን ምስቶም ዓበይቲ ናይ እምነት ኣቦታት ምስኒ ኣብርሃም፣ ምስኒ ሙሴ፣ ምስኒ ኤልያስ፣ ዳዊት፣ ዮሃንስ መጥመቕ፣ ሃዋርያት ዝስራዕ ዓቢ ናይ እምነት ጅግና ከም ዝኾነ ዘጠራጥር ነገር የብሉን። ክብሪ ንኣምላኽ ይኹን። ኣሜን። ከም ህይወት እስጢፋኖስ ዝመስል ህይወት ይሃበና። ብሓቂ ናይ እግዚኣብሔር ኣገልጋሊ እዩ። ካብዚ ቀጺልና ኣብቲ ዝመጽእ ክንቅጽሎ ኢና። ብዛዕባ እስጢፋኖስ ህይወቱ ክንርኢ ኢና።